سلام كم يتصنعكم كبرات عزب تعرض زينا سبورت نو زينا زغرب لكم ميكال حرقو كم أكل نايتي بمغنيات تنبل مبر 3 عامد زغر سرعيد فنكلك 3 صنحي وددر كعسو مربب جماجم بحري تزازيمهم إتا منقو شمون تغانتاتات مالت كلت نايدك أنسيو تسرعو كاز صنحي قدم بنايدك تبعتو جنفر مسرطعنا زوباسي مناوكي بحري حيلو بحري إيرتران بولي زوباسي مناوكي بحري كاب قدامك ساعة سالسة يكونهم تعوت بومغانو وددرهم زازيمهم أو نايدك أنسيو استخايدو وددر دماك قدامت حيلو بحري كاليت سيمينتو سالسيت دما بولي زوباسي مناوكي بحري بومغان نشلمات بغيان عوتات تتصاوت دما ناي وانچان ميداليان ገንዘባዊ ሽልማትን ተቐቢሎም ሃገራዊ ፌደሬሽን ቴኒስ ባይታ ኤርትራ ናይ ህፃናት ክልል ዕድመ 15-16 ሃገራዊ ውድድር ቴኒስ ዝሓለፈ 4 ለካቲት 2020 ኣብ ሜዳ ደንበ ሰንበል ኣስመራ ጀሚሩ ኣብዚ ሃገራዊ ውድድር ቴኒስ መንጠር ባይታ ናብ ሃገራዊ ውድድር ኣብ ትሕቲ ዝብል ቴማ ክሳብ 8 ለካቲት ዝካየድ ውድድር ካብ ዞባታት ማእከል ደቡብ ዓንሰባ ጋሽባርካ ኣስተዋፅኦ 12 ደቂ ኣንስትዮ ዝርከቦም 24 ተሳተፍቲ ይፃወቱ ኣለዉ ኣብዚ ተካቱ ተወዳደርቲ ብቕዓቶም ከንፀባርቑሉ ትፅቢት ዝግበረሉ ውድድር ሃገራዊ ፌደሬሽን ኣብ ተካቱ መንእስያት ኩለን ዞባታት ንዘካየዶ ዘሎ ፃዕሪ ናብ ዝበረኸ ደረጃ ከሰጋግር ትፅቢት ከም ዝግበረሉ እውን ካብ ኣዋህርቲ እቲ ውድድር ኣሰልጠንቲ ፋኑስ ኣስፋሃን ጎይቶም ሓድጉን ኣብ መኽፈቲ እቲ ውድድር ኣብ ዞባ ሓበሬታ ገሊፆም እዚ ከምዚ ኢሉ እንከሎ እቲ ሃገራዊ ፌደሬሽን ካብ 5 ጥሪ ጀሚሩ ከካይዶ ፀንሐ ናይ ክልል ዕድመ 12-16 ፌስቲቫል ስፖርት ቴኒስ ብቐዳም ባሕቲ ለካቲት 2020 ኣብ ክለብ ቴኒስ ቤት ገርግሽ ብድምቀት ዛዚሙ ኣብ መዛዘሚ ናይ ተኣሳት 50 ተወዳደርቲ ህፃናት ዝተሳተፉ ፌስቲቫል ወለድን ስድራ ቤት ስፖርት ቴኒስ ተረኺቦም መንእስያት ደቆም ንዘቐስሞ ስልጣናታት ቴኒስ ድማ ብግብሪ ዘርኢ ዝተፈላለየ መሳጢ ናይ ፍጻመ ውድድራት ቀሪቦም ኣብ መዛዘምቲ መደብካ ፀብለልታን ዘርኣይ ዕዉታት ህፃናት ዝተዳለወ ሽልማት ካብ ኢድ ሓላፊ ሃገራዊ ፌደሬሽን ቴኒስ ባይታ ኤርትራ ዕዱማት ኣጋይሽን ተዓዲሉ ሻምፒዮን ሱፐር ዲቪዥን ዞባ ማእከል ጽባሕ ሰንበት ኣብ ስታዲየም ኣስመራ ብዝካየዱ ክልተ ፀወታታት መጋረጁ ክኸፍት እዩ ፌደሬሽን ኩዕሶ እግሪ ዞባ ማእከል ንዓመት 2020 ውድድራቱ ንምፍላም ናይ ላዕለዎት 10 ክለባት ሻምፒዮና ዕጫ ወዲቑ ኣብቲ ኣባላት ጨንፈር ኮሚሽን ስፖርት ዞባ ማእከል ወከልቲ 10 ክለባት ማለት ቀይሕ ባሕሪ ደንደን ኣዱሊ ሳልታሕሪር ኣስመራ ቢራ ሰገን ኮንስትራክሽን ኩባንያ ሰንበል ፓራዲዞ ከምኡ ድማ ሎም ዓመት ካብ ካልኣይ ዲቪዥን ዝሰገራ ገጀረትን ዕዳጋ ሓሙስን ተረኺቦም ነይሮም እዚ ወዲቑ ዘሎ ዕጫ በዚ በፂሖን ዘሎ ናይ ቀዳማይ ዙርያ ከካይዳን ከሎ ኣብ ካልኣይ ዙርያ ግን በቲ ናይ ቀዳማይ ዙር ዝሓዝኦ ነጥብን ውድድራትን ክቕፅላ ኣብዚ ናይ መኽፈቲ ሻምፒዮና ክልተ ፀወታታት ክህሉ ከሎ ቀይሕ ባሕሪ ኣንጻር ዕዳጋ ሓሙስ ከምኡ ኸኣ ኣዱሊስ አንጻር ደንደን ክፃወታ እየን እዚ ከምዚ ኢሉ እንከሎ ፌደሬሽን ቅድም ብሽክለታ ዞባ ማእከል ናይ ዝዓመተ ስፖርት ፈላሚ ውድድሩ ጽባሕ ሰንበት ክጅምር እዩ ብመሰረት ተረኺቡ ዘሎ ሓበሬታ እዚ ውድድር ኣብ ከባቢ ሞኖፖልዮ ክካየድ እዩ ፌደሬሽን ቅድም ብሽክለታ ዞባ ማእከል ድማ ነፍቃር ናይ ዛዕውዲ ናብዚ ቦታ ብምምፃእ ንተቐዳደምቲ ከተባብዑ ዕድመ ቀሪብሎም ኮሚሽን ስፖርት ዞባ ደቀም ሓረ ገምጋም ዓመተ 2019 ኣካይዱ ዝሓለፈ 4 ለካቲት ኣብ ኣዳራሽ ምምሕዳር ዞባ ደቀም ሓረ ሓለፍቲ ኩለን ፌደሬሽናት ዞባ ደቡብ ኣብ ዝተረኽቡ ንጥፈታት ዓመተ ስፖርት 2019 ገምጊሙ ፈለማ ናይ ዓመተ 2019 ፀብጻብ ብሓላፊ ስፖርት ዞባ ደቀም ሓረ መምህር ኪዳነ ፍሳሐ ምስ ቀረበ ፌደሬሽናት ዞባ ምስ ዞባ ዝነበረን ብልጫታትን ድኽመታትን ብሕቶን ሪቶን ድሕሪ ምግምጋምን ንፋይናንሳዊ ኣታዊታትን ወጻኢታትን ካብ ብሰፊሕ ተመልኪቱ ኣብ መወዳእታ ማሕደር ዞባ ደቀም ሓረ ኣቶ የማን ኣበራ ኣብ ዞባ ደቀም ሓረ ተጀሚሩ ዘሎ ከምዚ ዝሰረቱ ስፖርት ብደረጃ ምምሕዳር ከባቢታት ክሕይልን ክሳብ ዓድታት ክዝርጋሕና ዘኻኺሩ ካብ ዜና ስፖርት ውሽጢ ሃገር ከይወፃና ክቡራት ተዓዘብቲ ማእከል መሰልጠኒ ስፖርት መረብ ሰቲት ኣብ ከተማ መንደፈራ ምስ ሕሪት ጋንታ መንደፈራ ናይ ምሕዝነት ፀወታ ኣካይዳ እዚ ዝሓለፈ ሰሙን ዝተኻየደ ፀወታታት ካ ናይ ትሕቲ 16 ዓመት ኮይኑ ሰቲት ኣብ ናይ ቅድሚ ዕረፍቲ ፀወታ 2-1 መሪሓያን ዕረፍቲ ወፂኦም ድሕሪ ዕረፍቲ ኣብ ዝቐፀለ ፀወታ ግን መረብ 4 ሸቶታት ብምውሳኻ ነቲ ግጥም 6-1 ተዓዊታቱ ወፂኦም እዛ ክለብ ኣቕዲማ ምስ ሕሪት ጋንታ ዞባ ዓንሰባ ናይ ምሕዝነት ፀወታ ብናይ ክልተ እግሪ ግጥማት ኣካይዳ ምንባራ ይዝከር ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም ሰላም